نايلوم نريو كلاس بزعبة كروب بخميس سلك كروب نقبل زبل كلاس كان رينا شي سلام تايرس عنان كمي كنيكم كفتا السفر عدد تكساب ذا ساعات زيا سلام تلو ناخلوكم تسفى يقبر ناب نايلوم مخلصنا نسجرينا مالتي نايلوم مخلصنا كمي جرنا سلك كروب نقبر بحالينا تمتلس نريوم زلنا زحلفهم زرانا يوب زعبانا قرار صارينا نيرنا كل عينت مالتي لما خاد حرنا يقرر تعزل ناي كروب سون ناي قرار تصاوينو جن كروب مالت رأسو بزخالة مالت السحاب بزهاب كيا سايز كينكا قرصات تخيل ويد ما قرص الكاز تخيل مالت كروب زبان النص كرنينا لما أنتي نام ناي كلاسنا أدو فتشاب نفت كلنا سألي زلالهم مسألة قب توليهم أنا لما عن سألي كابزي نريو زلنا حنتي خنت كمينا بناي أسمرا ستاتي سينما روما هنمرزينا شي سينما روما سحبنا هنا طوينا نبزي سينما روما بزح سبعة بزح طولحتان تذكروني زلوا سينما روما خنقتينا مالتي اوكي سلازي سينما روما مساتنا سرعنا غنجمرينا كروب مال زبهال زلو كروب زي كروب تبهال اوكي ابزح حلفه كل نزنتو لز ببحد نبصحنا لنا لو دما كروب كم فقد امنا كرينا اوكي سو كروب كرينا زي كروب بنمنታይ يጠቅምካ ከምዛ قديمه ዝገለጽ ኮይ ማለት እዩ ስለዚህ ኩልና እዚኣ ምስ ከፈትና ያስእልኩም ምስ ከፈትኩም ክሮፕ ዝብል ተወይኩም ኦኬ ክሮፕ ዝብል መስኣተኩም ኣብ ዘሎ እዚ ከስም ዝብል ዘሎ ባዕልኻ ኣብዚ መርፀልካ ይባዕሉ ሓደ ብሓደ ዶ ክገብረልካ ከምዚ ልክዕ ክንዚኣ ትኸውን ቆርፀልካ ዶ ዘስእልካ ወይ ድማ እዚኣ 8 ብ10 ከምዚ ገይረ ዶ ቆርፃ እናበለ እዚ የምርፀካ ካብዚታት ትህበካ እዩ باي ديفولت بعلنا بناتنا ذهبنا نامبر كنقبر تدلنا كنقبر نخلينا مالتي كاب زمرتكم سيف تقبرون تخلي يخون نقول لك زي أو خون لكم تدلكم مالتي نحجي أدلينا زول لقنا بعلنا بذهبنا قطري إنا كم مالتي أوكي سلازي أبزي بعلها ذهب كي قطر كنت تدليها أبزي أخا كل زي تبع قطرها مالتي سلازي نخيد كنا هواينا قطرنا نابنا تحجي ناي فوتو سايز زلينا فوتو سايز مالت نورمال زعب ألبوم زعت فوتو سايز على مش حكي كومو قصري هيبنا كنقرص عدلنا نزا سلزيا كنقبر عدلنا اجنا ابنت ابنا سالاي تخيل ما ابدا سالاي مسكر كحد حد غزي اغاطيمكم فلت تخينو نابنت ولا ناي باسبورت ساعه تدليقا وي دما نورمال سايلكا اب موبايلكا نمدا سالاي سكيا تخيلمو رؤسو قرصيو وي اغرو قرصيو وي دما ايدو قرصيو بلخا سايز ترعابي مالتي نمنتاي كومو بلخا انت رايكا تا ناي فوتو بيبر سايز مستناتك سلي حسكي اخيد كازلخا فوتو سايز ببينو ስለዝኾነ ናይ ግድን ማች ክኸውን ክኽእል ኣለዎ ማለት እዩ ኦኬ ስለዚ ከምኡ እንተደኣ ኮይኑ ታንገብሪና ማለት እዩ እቲ ሒዝና ኸይድና ዘለና ስእሊ ልክዕ ናፍታ ናይ እንታይ ዝበሃልና ናፍታ ናይ ማሽን ሳይዝ ልክዕ ከማ ክኸውን ክኽእል ኣለዎ ሕጂ ንኣብነት ዳሳኣላይ ክንከይድና ንብል እዛ ስእሊ እዚኣ ፕሪንት ክንገብር ዳሳኣላይ ክንከይድ ትኾይና እዛ ስእሊ እዚኣ ልክዕ በታ ናይታ ማሽን ፕሪንት ትገብራ ሳይዝ ክንዕቅና ወይ ድማ ክንዕርያ ክንክእል ኣለና ኦኬ ሶ እንታይ ዓይነት ሳይዝ እዩ ናዳሳኣላይ እንተልና ንኣብነት ኖርማል ፎቶ ፔፐር ኣብ ኣልቡም ዝኣቱ ሳይዝ ተኮይኑ 4 ብ6 ኢንች ይበሃል ማለት እዩ ኦኬ 4 ብ6 ኢንች ሕጂ ኣብዚኣ ክሮፕ መስኣተና እዚ ኣብ ዘሎ ባዕልና ክንህባይና ማለት እዩ ኦኬ 4 ክንህባይና ኢንች ክንፅሕፈላ ኢና ብድሕሪኡ ምክንያቱ 4 እንታይ ሴንቲሜትር ሚሊሜትር ኢንች ድዩ ዝኾነ ክትባ ክትክእል ኣለካ ስለዚ 4 ኢልና ኢንች ኣይ ኤን ጥራሕ ተፅሒፍና ይኣክል ኢንሱ ማለት እዩ ኦኬ ብድሕሪኡ ድማ 6 ኢንች ይባልኹም ናይ 4 ብ6 ኢንች ሳይዝ ዘያ ማለት እዩ ኦኬ እታ ስእልኻ ንትኹል ተራ ኮይና ከምዚ ያርካ ንትኹል ትገብራ ማለት እዩ እንተዳ እታ ስእልኻ እንተዳ ላንድስኬፕ ንጎን እንተዳ ፖርትሬት ኮይና ከምዚያ ላንድስኬፕ ኮይና ግን እዚ እንታይ ክኾን ኣለዎ ንታሕቲ ናብዚ ናብዝን ክብል ኣለዎ ማለት ስለዚ እዚ 4 ብ6 ዘሎ እንታይ ክንገብሮ ኣለና ማለት እዩ ክንቀያየሮ ክንክእል ኣለና ማለት ትሪኦ ኣለኹም እዛ ኣብዚኣ ጎና ዘላ እዚ ኣብዚ ኣሮ ዘላ ትሪኦ ኣለኹም ንሳ መቀያየርታ ማለት እዩ ከም ሰጌርያ ንትኹል ከም ሰጌርያ ንጎን ትገብረላ ያላ ማለት ስለዚ 4 ብ6 ወይ ድማ 6 ብ4 እዚኣ ናይ ፎቶ ፔፐር ሳይዝ እያ ማለት እዩ ሻ እንታይ ትገብር ከምዚ ያልካ ክሮፕ ምስሓብከ እዚኣ ኦኬ ቲክ ትብላላ ብያ ትሪኦ ኣለኹም ና ቲክ ትገብራ ተስተኻኺላ ኣላ ማለት እዚኣ ሕጂ ኣብ ዝኾነ ዳሰኣላይ ኬድካ እንተዳ ፕሪንት ክትገብራ ኣዚዝከ ካብ ታሕቲ ዝኾነ ይኹን ኩነታት ካብዚ ኣብዚ ወፂኡ ዘሎ ጫፍ ጫፍ ኣይትቆርፀልካን እያ ልክዕ ከምዛ ዘላታ እያ ፕሪንት ትኾን ማለት እዩ ኦኬ እዚኣ ፎቶ ሳይዝ ትበሃል ካልእ እንተዳ ፎቶ ትገብር ደሊኻ ካልእ ዓይነት ሳይዝ ዘርኣ ትገብር ደሊኻ እውን ክትክይር ትኽእል ኢኻ ንኣብነት A4 ሳይዝ ፕሪንት ክትገብር ደሊኻ A4 ማለት እዚ ዓባይ ፃዕዳ ወረቐት ማለት እዩ ተደሊኻ ናታ ሳይዝ ስባ A4 ሳይዝ ሕጂ ክንደይ ብክንደይ ላንድስኬፕ እንተዳ ኮይኑ 30 ብ21 ይኾን ኦኬ 30
30 ግን እንታይ እዩ ሴንቲሜትር ኦኬ ኤስ ኤም ትጽሕፉላ ናብ ድሕሪ ድማ 30 ብ21 ኤስ ኤም ኦኬ ልክ እዚኣ ኤ4 እያ ሕጂ ትሪኦ ኣለኹም እዚኣ ኤ4 ናይ ሳይንስ ብለና ኣላ እና በዚ ሓደ ጫፍ ጋር እንታይ ኮይኑ ኣሎ ቆሪፃቶ ኣላ ማለት እዩ ምክንያቱ እዚኣ እያ ዓቐኒ ትብለካ ኣላ ማለት እዩ ስእልኻ ከተስተኻኽል ትኽእል ኢኻ ባዕልኻ ኣብዚ ማእኸል ሒዝኩም ተደሊኹም ናብዚ ጫፍ ተደሊኹም ናብዚ ሓደ ጫፍ ከተብልዋ ትኽእሉ ኢኹም ናብቲ ዝደለኹሞ ቦታ ማለት እዩ በዚ ዘሎ ቁረፅ ተደሊኹሞ ናብኡ ተብልዋ እታ ስእሊ ኣብዚ ሕንፃ እዚኣ ትገብርዋ ትሪኦ ኣለኹም ኣብዚ ሕንፃ ኮይና በዚ ገፊሕ ተደሊኹም ማለት እዩ ማዕረ ክትኮን ተደሊኹም ኸ እታ ሲነማ ሮማ ልክዕ ማዕረ ከዓ ክትገብርዋ ትኽእሉ ትሪኦ ኣለኹም እዚኣን እዚኣን ልክዕ በዛ ናይዚ ሕንፃ እዚኣ ትኸይድ እሞ ማዕረ ትገብራ እዚኣ ኸ ናይ ኤ4 ሳይዝ ክሳይ ማለት እዩ እዚ ኣብዚ ዘሎ ቁፅርታት ሽግር የብሉን ብሚሊሜትር እውን ክኾን ይኽእል እዩ 297 ንኣብነት 297 ኤምኤም ተደኣ ጌርኩም ንታሕቲ ድማ 210 ኤምኤም ተጌርኩም እዚኣ እውን ኤ4 ሳይዝ እያ ኦኬ 30 ብ21 እንተኮይኑ ሴንቲሜትር 297 ብ210 ተደኣ ኮይኑ ኸ ሚሊሜትር ኤምኤም ማለት እዩ ኦኬ ስለዚ ከምዚኣ ጌርና እዚኣ ናይ ኤ4 ሳይዝ እያ ማለት እዩ ሽዑ እንታይ ንገብር ቲክ ንገብር ኣብዚኣ ተቆሪፃትና ኣላ ማለት እዩ ስለዚ እዚኣ ንፕሪንት ሬዲ ኮይና ኣላ ማለት እዩ ኤ4 ሳይዝ እያ ግን እዚኣ ፕሪንት ኮይና ዘላ ኤ4 ሳይዝ እያ ንፕሪንት ክትከውን ሬዲ ኮይና ዘላ ማለት እዩ ኦኬ ካብ ዝወፀክ ፕሪንት ክትከውን ኣይትኽእልን እያ እዚኣ ኣብ ናይ ፎቶ ፔፐር ተራ ሒዝካያ ከድካ እዚኣ ዳሰኣለ ሒዝካያ ትኸድካ ፕሪንት ክትከውን ኣይትኽእልን እያ ምክንያቱ ማሽና እንዳሰኣለ ኤ4 ፕሪንት ክገብር ኣይክእልን ናይ ኣልቡም ፍሬም ስለ ዝኾነ ኣብ ናይ ኤ4 ሳይዝ ተራ ፕሪንት ለዎም ግን እዚኣ ትሕቲ ዝኾነ ይኹን ኩነታት ከይተቆራረፀት ብዝኾነ ወገና ፕሪንት ክትኮነልና ትኽእል እያ ማለት እዩ እዚኣ ናይ ክሮፕ ሓንቲ እያ ንኣብነት ካልእ ዓይነት ስእሊ ከዓ ንምፅእ ሕጂ ንኣብነት እዚ ፊት ንፊትና ስለ ዝኾነ ክሳይ ይኮነልና ኣሎ ይረኣየና ኣሎ ሓቂ ንኣብነት ሕጂ እዚኣ ሲነማ ሮማ ጥራሕ ትብል ቤና ክንቆርፃ ተደሊና እውን ከምዚኣ ክንገብር ንኽእልና የዕቢና እዚኣና ነንእሳ ትሪኦ ኣለኹም እዚአን ዘንእሰን ዘለኹ ኣንኢስና ሽዑ ኣብ ማእኸል መፂና ኸ እታ ሮማ ማእኸል ንገብራ ነትሕታ ከምዚ ጌርና ኦኬ ብናይ ኤ4 ሳይዝ ማለት እዩ እዚ ቅጥን ዝበለ ሳይዝ ኖርማል ፕሪንት ሳይዝ ዘይብሉ ግን ቅጥን ዝበለ እንተዳ ንሞባይል ሊና ዋላ ዝኾነ ስእሊ ተደሊና ኢኻ እንታይ ክንገብር ትሄዳልና ሕጂ ልክዕ እዛ ሲነማ ሮማ ትሪኦ ኣለኹም ጫፍ ጫፋ ንዓ ከነውፃ ኢና ፕሪንት ክሳ ክንገብራ ኢና ክንቆርፃ ኢና ማለት እዩ ኦኬ ስለዚ ክንቆርፃ ተኮይና እንታይ ክንገብር ኣለና እዚ 210 እንተክኾን ኣሎ እዚ ከነውሕዶ ክንክእል ኣለና ማለት እዩ ስለዚ እንታይ ክንገብራ ኢና 130 ብክልቲኡ ከነስተኻኽሎ ንኽእል ኢና ግን ብሓንቲ ወገን ከተስተኻኽሉ ስለ ዝደለኹ ኦኬ ስለዚ ከምዚኣ ምስ ገበርና ሕጂ እውን ንእሽተይ ከነዕብያ ኢና نهيد نياتو لك تا سينما روما تلتا دا حموشتاي نعينا ديلنا زلنا اوكي سلازي سايز كان نقول لنا ماليسنا اسكا 100 سايز 100 رو نقبره 100 اسكا 100 نقبره يا نيشتي سايكيناتنا لا دحان كيسان حمشون ولا خنقبر عينا دحاني يا لك مزياتنا تريالو لك عز تصليم زلو بز بملو اسو كنقرصو اينا كقرصي تبلنا لا مالتي زياب زلا برهت ግን ከም ኣኽ ገብረ ያትለና ዘላ ከም ዲርኩም በተስተኻኽሉ ኣትቆሉ ኢኹም ናብ ዝደለኹም ፖዚሽን ድሕሪ እንታይ ትገብሮ ቲክ ትገብሮ ማለት እዩ ሽዑ ሲነማ ሮማ ከምዚኣ ትኾነልና ትወፃልና ማለት እዩ ኦኬ ስለዚ እዚ ሓደ ርእሱ ዝኸኣለ ክሮፕ ኣገባብራ እዩ ሕጂ ግን ካልእ ዓይነት ካ ክርኒና ማለት እዩ ኦኬ ካልእ ዓይነት ክርኒና እዚ ካልእ ዓይነት እንሪኦ ከዓ እንታይ ኢና ክርኒ ማለት እዩ ሕጂ ንኣብነት እንታይ ዝበሃል ተኾነ እዚ ፊት ንፊትና ስለ ዘሎ ኢና ንቆርፅ ዘለና ከምዚ كيرف عينت تخوين تسلخ ويت بلاسوخ ويدم أتي كونكورت لنا زلنا سب ويدم أت باك جراوند خ نوالات كم كيرف عينت تخوين خ بخمي يكون كورت نخ الزبل حتى ون كل على خلينا ون كن ملسان تخوينا كم عين السلخ أنا متينا أنا أبنت كم عين السلي يالنا سلس كورنا عينت كم زي عين السل مالتي أوكي كم سلس كورنا أنا بزخر عينت تخوينه فانقبر نخ يزول تحسب عين السلخ تكمينا البيرغو إيطاليا نو نتكلم زي هنتكلم لاينا أوكي زي هنتكلم لاينا زي البيرغو إيطاليا نو كارن هوتيل مالتي كارن هوتيل سحبنا نتوى دوكومنتنا كارن هوتيل ناب دوكومنتنا سحبنا مسلتنا يا تريوا لهم حجي كارن هوتيل نابزي شلي خيد له أوكي بز حدا وجن كم خيدنا له حجي نزح حدا وجن بزول طرح أنت دلينا يا أخي كم يجرنا نستغلا بز حدا زول وجن تدلينا يا أخي كم يجرنا كروب نقبره نقرصه ترى إلنا حجي لازم تان قبرنا مالتي كروب تاعته actually كارن هوتيل كم زي كونت نزلها بساعة زي تستخاخي لي أزلا كارن هوتيل نوالوات تايز بالكي مسلوكم زي كني نويح وانا سوى السسئليو كارن هوتيل بساعة زي كم زي كونت نزلها بالتعمي أتبقى خوينا زلا كارن هوتيل أربيرغو إيطاليا نزولها بسيحفهم لها من دقات تستخاخي له بقى خافتنا بس مرة شان وستيلن زمتشا بوتاتات حانتي أخوينا زلا مالتي سلازي كارن هوتيل
እዚኣ ክንገብራይና ስራሕና ክንጅምርና ብከረን ሆቴል ማለት ኦኬ ሶ ንቐፅል እንታይና ሓሲብናያ ዘለና ሕጂ እዚ ጫፍ በዚ ጫፍ ዘሎ ወገን ብኸመይ ክሮብ ንገብሮ እዚኣ ክሮብ ኣቲና እንተዳ ብኣ ክንገብር ጀሚርና ራእይዎ እዚ ኩሉ ግዜ ናይ እንታይ ዝበሃል ከምዚ ብርባዕቲ ወገን ማዕረ ዝኾነ ነገራት ጥራሕ ዝቆርፀልካ ዝኽእል ናብ ስሉስ ኩርናዕ ከም ዝቆርፀልና ኣይክእልኒ ትሪኦ ኣለኹም ኣብየን ኣለዎ ምስራሕ ማለት እዩ ኦኬ ሶ እንታይ ክንገብር ኣለና ማለት እዩ ኣብዚኣ መፂና ክነስተኻኸል ኢና እዚኣ ክሮብ ትሪኦ ኣለኹም እዛ ካልአይቲ ፐርስፔክቲቭ ዝብል ዘላ ትሪኦ ኣለኹም ንዓ ክንመፅኣ ኢና ማለት እዩ ኦኬ እዚ መጀመርታ ጌሩ ማለት ፅናሕና ዶንት ክሮብ ይኹን ትብሎ እዚኣ ኦኬ በቃ ሽዑ እዚኣ መሪፅና ኣለና እዛ ካልአይቲ እዚኣ ኦኬ ካልአይቲ ዘላ ፐርስፔክቲቭ ትብል ዘላ ንዓ ምረፅዋ ኩላትኩም ንዓ ምስ መረፅና ሽዑ ንኺድ ስራሕና ክንቅፅል ኢና ማለት እዩ ንኣብነት ሕጂ እንታይና ደሊና ዘለና ክልተ ዓይነት ኣቋራርፃ ናይ እዚኣ ዘለና ኣብዛ ጫፍ ትሕዙ ወይ ድማ ኣብዛ ዚንጎ ላዕሊ ጫፍ ትሕዙ ሽዑ ከምዚ ኢልኩም እንዳሓንፀፅኩም ናፍታ ድሌኹማ ዘለኹም ኩርናዕ ናብዛ ኩርናዕ ኢና ደሊና ዘለና ኦኬ ኩርናዕ ናብዚኣ ንኸይድ ማለት ብድሕሪ እንታይ ክንገብር ኢና ክነስተኻኺልና ጫፍ ትሕዙ ጫፍ ኖርማል ሒዝኩም እንታሕቲ ኣውርድ ተብሎ ማዕረቲ መሰረቱ ክኾን ኣለዎ ማለት እዩ በዚ ላዕሊ እውን ሒዝኩም እንታይ ክትገብሩ ኢኹም ማዕረት ዚንጎ እዚኣ ክትገብርዋ ኢኹም ኦኬ ሽዑ እንታይ ትገብርዋ ቲክ ትገብርዋ እዚኣ ከምዚኣ ኢልኩም መሰስተኻኸልኩማ ቲክ ትገብርዋ ልክ 4 ኣንጎሎ ምፅኣትና እቲ ሲያፍ ከይዱ ዝፀንሐ ንጎኒ ፊት ንፊትና ከም ዝኸውን ጌራትና ናት ትሪኦ ኣለኹም ኦኬ ባክ ክብላ ሓንቲ ወይ ድማ ሓንቲ ከምዚኣ ዝረኣኹም ስኢል ካላ ሓንቲ ካንታ ክንገብር ንኽእልና ካልእ መንገዲ ኸ ክሊክ ትገብሩ ከምታ ናይ ኣቋራርፃ ስእሊ ነቆርፅ ነበረ ማለት እዩ ኦኬ ክሊክ ትገብሩ ንኺድ ሳልሳይ ክሊክ ክንገብር ኢና ብጫ ራብዓይ ክሊክ ኣብዚ ክንገብር ኢና ወዲኣትልና ኣላ ሽዑ እንታይ ትገብሩ ቲክ ትገብሩ ማለት እዩ ኢኻ ከምዚ ጌራ ክተምፃልና ትኽእል እያ ፊት ንፊትና ነቲ ናይ ከረን ሆቴል ሲያፍ ከይድልና ፀንሐ ፊት ንፊትና ከም ዝኸውን ትገብረልና ኦኬ ርድእ ትረላ በዚ ሓደ ወገን ተደልና እውን ከምኡ ክንገብር ንኽእል ኢና ከምዚ ጌርና ስጋዕ ጫፍ ከነብፅሓ ንኽእል ኢና እዚ ንታሕቲ ከነብሎ ንኽእል ኢና እዚ ናይ ሰማይ ዘለውን ጫፍ ሒዝና ምዛ ናይ ዚንጎ ማዕረ ንገብር ኢና እንዘን ቲክ ክንገብር ኢና ከምዚኣ ጌራትና ኣላ ኦኬ ፊት ንፊትና ኮይኑ እቲ ንስያፍ ከይዱ ፀንሐ ዘይረኣየና ማለት እዩ ወይ ድማ አንዱ ክብላ እየ ካልእ ከዓ እንታይ ኢና ክንገብር ከዓ ክሊክ በባሓደ ከዓ ክሊክ ክንገብር ንኽእል ኢና ክሊክ ኦኬ ኣብዚ ኩርናዕ እዚ እውን ክሊክ ራብዓይ ክሊክ ኣብዚ ከዓ ኣብዚ ዚንጎ ከባቢ ኣብዚ ከዓ ራብዓይ ክሊክ ክህልየኒ ከምዚኣ ክትገብረለ እያ ንዘን ምስ ክሊክ ምስ ገበርኩ ኦኬ ምስ በልኳ ፊት ንፊተይ ዘሎ ናይ ከረን ሆቴል ከዓ ከምዚ ጌራ ምፅኣትለያ ኣላ ማለት እዩ ኦኬ ስለዚ ሲያፍ ንዝኾነኩም ከምዚ ጌራ ክሰርሓልኩም ወይ ድማ ከተምፅኣልኩም ትኽእል እያ ማለት እዩ እዚኣ ናይ ክሮፕ ትምህርቲ ናይ ሎሚ ዓንትና እዚኣ ክሮፕ እዚኣ ትመስል ናይ ሎሚ ክሮፕ ኣጋብራ ማለት እዩ ወይ ድማ ብካልእ መንገዲ ከዓ እዚኣ ሳይዝ እዚኣ ከዓ ብከመይ ክሮፕ ንገብራ ከዓ ክርእየኩም እየ ናይ ሞዳታ እዚኣ ማለት እዩ ኢሜጅ ተኣቱ ኦኬ ሽዑ እዚኣ ኦኬ እዚኣ ማለት እዩ ኣልት ፕላስ ኮንትሮል ኤን ፕላስ ሲ ሾርትካት ናይ ካንቫስ ሳይዝ እያ ትብል ዘላ ማለት እዩ ኦኬ ስለዚ እዚኣ ክሊክ ትገብርዋ ኦኬ ብድሕሪ ኣብዚ ናይ ዊድዝ ኤንሄት መፂና ኣሎ ብሴንቲሜትር መፂና ኣሎ ስለዚ ናይ ኤ4 ሳይዝ ከምቲ ናይ ዓንቶ ዝበልኩም ተዳደሊኹም እንታይ ትገብርዋ እዚኣ 30 ትገብርዋ ብድሕሪኡ ኣብ ታሕቲ መፂኹም ከዓ እዚኣ 21 ትገብርዋ ኦኬ እንታይ ትገብሮ ኦኬ ትብልዋ እዚኣ ማለት እዚኣ ከምዚኣ ፅያሕትና ኣሎ ትሪኦ ፀሊም ጌራቶ ዘላ ጫፍ ጫፍ ተረዲና ኣሎ እንታይ ምዃኑ ንሱ ዘይወፅእ ፓርቲ እዩ ዝተቆርፀ ፓርቲ ማለት እዩ ንሱ ሕጂ ነዚ ብምንታይ ክነስተኻኽሎ ንኽእል ተራእየልና አንዱ ንበላ አንዱ ክብላ እየ ሓንቲ አንዱ ኢለ ኣለኹ እዚኣ እንታይ ትገብርዋ ዳብል ክሊክ ትገብርዋ እዚኣ ሌየር እዛ መፍታሕ ዘላ ባግራውንድ እንታይ ትገብርዋ ትኸፍትዋ ዳብል ክሊክ ጌርኩም ኦኬ ትብልዋ ኦኬ ምስ በልናያ ሽዑ ንኸይድ ናብ ኢሜጅ ኦኬ ካንቫስ ሳይዝ ክንኣቱ ኢልና ካንቫስ ሳይዝ ምፅኣተና ሽዑ እዚኣ 30 ይቅርታ ብ21 ኦኬ ክንብላ ኢና ትሪኦ ኣለኹም ሕጂ ፃዕዳ ጌራትላ ስለዚ ታንገብር ንኽእልና ማለት እዩ ስእልና ሒዝና ኣብዚ ሽፍትን ኣልተን ሒዝና ታንገብራ ኢና ከምዚ ጌርና ስእልና ክነዕብያ ኢና ስለዚ ሽዑ እዚኣ ልክዕ እንታይ ኮይና ኣላ ማለት እዩ ፎቶ ናይ ኤ4 ሳይዝ ኮይናትልና ኣላ ማለት እዩ ፕሪንት ክትከውን ሬድ ኮይና ኣላ ብዝኾነ መልክዕ ጫፍ ኣይቁረፀና ብገለ ወገን ኣይቁረፀና ልክዕ ከምዛ ዘላታ ፕሪንት ትኸውን ማለት እዩ እዚኣ ድማ ሓንቲ ርሳ ዝካለት ናይ ክሮፕ ኣገባብራ ክንዲ ክሮፕ እዚኣ ኻ ብኢሜጅ ኣቲኻ እተስተኻኽላ ናይ ሳይዝ ሂብካ እተስተኻኽላ ማለት እዩ እዚ ይመስል ነይሩ ናይ ሎማዓንቲ ክላስና ሶ ኣብ ኔክስት ክላስ ይራኸበና ሎማዓንቲ ዘብከሩ ኣብ ዝመዘሉ ክላስና ንኸየብክሩ ንገርዎም ሳብስክራይብ ብምግባር ሼር ብምግባር ድማ ድሌት ናይ ትምህርቲ ዘለዎም ሰባት ከነካፍሎም ብትሕትና ንሓትት ማለት እዩ እዚ ይመስል ናይ ሎሚ ክላስና ኣብ ኔክስት ክላስ ይራኸበና ክሳዕ ሽዑ ሰሰናይ